ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ባይቶ ስዊዘርላንድ ሕቶ ዕቑባኦም ዝተነጽጉ ኤርትራውያን ስደተኛታት ናብ ሳልሰይቲ ሃገር ንምጥያስ ዝዓለመ እማመ ደጊፉ። እቲ እማመ፣ ስዊዘርላንድ ሕቶ ዕቑባኦም ዝተነጽገ ኣስታት 300 ኤርትራውያን ዜጋታት ንምትእንጋድ ምስ ሳልሰይቲ ሃገር ስምምዕ ክትገብር ይጽውዕ። ብመሰረት እቲ እማመ፣ እታ ሳልሰይቲ ሃገር ንኤርትራውያን ከተእንግዶምን ናብ ሃገሮም ንምምላስ ዘድሊ ሰነዳት ናይ ምርካብ ሓላፍነት ክትወስድን እያ። እቲ ባይቶ ኤርትራውያን ናብ ሃገሮም ክምለሱ ንዝብል ውሳኔ ብወገን መንግስቲ ኤርትራ ተቐባልነት ስለ ዘይረኸበ ንምትግባሩ ከም ዘይተኻእለ ገሊጹ። ስዊዘርላንድ ብመንገዲ ሚኒስተር ስደተኛታት ኣቢላ ዝሓለፈ ዓመት ጥሪ ኣብ ዝሃበቶ ሓበሬታ፣ ምስ ካልኦት ሃገራት ሕብረት ኤውሮጳ ብምትሕብባር ሓተትቲ ዕቑባ ካብ ኤውሮጳ ወጻኢ ናብ ዝርከባ ማእከላት ንምስግጋር ዕላማ ከም ዘለዋን፣ ንግዚኡ ግን ንበይና ተካይዶ ዝነበረት ዝርርብ ምስ ሩዋንዳ ደው ከም ዘበለቶ ገሊጻ ነይራ። ዝሓለፈ ሰሙን ሓሙስ ንግሆ ኣብ ገማግም ባሕሪ ኢንግሊሽ ቻነል ሰራሕተኛታት ሓለዋ ባሕርን ህይወት ኣድሕንን ኣብ ናይ ምጥሓል ሓደጋ ዝነበረት ጃልባ ከም ዘድሓኑ ገሊጾም። እቶም ሰራሕተኛታት ሓለዋ ባሕሪ ብዝወሰድዎ ቅልጡፍ ስጉምቲ ኣብታ ጃልባ ዝነበሩ 80 ሰባት ክድሕኑ ከም ዝኸኣሉ ተገሊጹ። ኣብ ዝሓለፈ ሸውዓተ መዓልታት 331 ሰባት ብንኣሽቱ ጀላቡ ናብ ዓዲ እንግሊዝ ኣትዮም ኣለዉ። ኣብ ዝሓለፈ ወርሒ ድማ ብሓደ መዓልቲ ዝበዝሐ ቁጽሪ ሰባት ንኢንግሊሽ ቻነል ከም ዝሰገሩ ተገሊጹ። ብሓደ ጉንበት ብድምር 711 ሰባት ብ14 ጀላቡ ነቲ ጉዕዞ ከም ዘካየዱ ቤት ጽሕፈት ውሽጣዊ ጉዳያት ብሪጣንያ ሓቢሩ። ካብ ገማግም ባሕሪ ጅቡቲ ተበጊሶም ናብ የመን ብጃልባ ዝሰግሩ ዝነበሩ ኢትዮጵያውያን ኣብ ቀይሕ ባሕሪ ጥሒሎም ከም ዝሞቱ ኣህጉራዊ ማሕበር ስደተኛታት ብ11 ሰነ ሓቢሩ። እታ ጃልባ ዝበዝሑ ኢትዮጵያውያን ምዃኖም ዝተገልጹ ልዕሊ 250 ስደተኛታት ሃገራት ዞባ ቀርኒ ኣፍሪቃ ጽዒና ምንባራ ዝሓበራ ማዕከናት ዜና፣ ልዕሊ 49 ሰባት ከም ዝሞቱ ከረጋግጻ እንከለዋ፣ ናይ ልዕሊ 140 ሰባት ሃለዋት ግና ኣይተፈልጠን። ዛጊት ብህይወት ድሒኖም ዘለዉ ኣስታት 70 ጥራይ እዮም። እታ ጃልባ ካብ ዓቕማ ንላዕሊ ዝተጸቓቐጡ ስደተኛታት ጽዒና ብምንባራ፣ እቲ ናይ ምጥሓል ሓደጋ ከም ዘጋጠመ እዩ ዝግለጽ ዘሎ። ሕቡራት ሃገራት ኣብ የመን ኣብ ሕማቕ ኩነታት ዝርከቡ ኢትዮጵያውያን ብጀላቡ ናብ ጅቡቲ ብምስጋር ናብ ዓዶም ክመልስ ቀንዩ። ብኣንጻሩ፣ ናብ ሃገራት ወሽመጥ ዓረብ ንምስጋር ዝሕልኑ ኣማኢት ኢትዮጵያውያን ካብ ገማግም ባሕሪ ጅቡቲ ናብ የመን ብዘይሕጋዊ መንገዲ ምስጋር ይቕጽልዎ ምህላዎም ይፍለጥ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።